عملي تنفتي سهداي ربا تنفتي إنك السيمودا تنفتي ما بينا ينبلي تنفتي أبي عملي تنفتي أنا يسحلي واو بطعمي أزيوم دس دبلو هتصاونتي كم تخريوم صنعهم خاب سويسرلاند أب مخفتي نايزا خبر تعلت 24 قبت معتنا تندس معوي مو أبلاغ عدمت عدنا نهابكم كلاتكم تخاتات السوشيال ميديا نزوم هتصاونتخا عن بابا خطبوا لي بشم تخاتات السوشيال ميديا بلب خمس كنوكم يدلي كتسلوه نفعات أزيهم برطعات يهمو نفس وكف إيرتراو خا هتصان زيا خزمرا أزيا تحستا مكرتي تحستا أزيا دستبل درفت راح زي كونس أزيا مصحافها لذي برطعات نفعات داخاتكم كحبونات نامو سلام تخاتاتي سول ميديا أبزوز لكم سلامكم يمتع عندك كنتس إيرتراو نتكور مننا تايمرست لومي أزي أجد أسوانا وزعما مدبي هنا مسينا لنا مكتتالكم عدم بمجمرتا خمزي أبرس تريوز لكم أب مبل 34 تنبل بعلاتنا مسمرا ستاديوم كبر بريزيدنت هاجر إيرترا تو سياسة فرقي إتي إثيوبيا تجبرو زلا عندرا كمون كاب كم بعل الإمارات زامسلو ركعتي أطوارات بمشمات كمون قبل علي السودان زقبر زلم متتاوات قبل علي إيرترا استفلالي تكرنا أفريقيا بإمارات يربشالو إمارات إذا سحبالو بمبال قال كبر بريزيدنت هاجر إيرترا تو سياسة فرقي لو مخا مرح جيبوتي زتزاربو زربالو مولعو زملكت كلوناي بزعبانا إثيوبيا خاب غيزي انداخفي زخيزلو بزقاطامي إيرتراويان توم أب إثيوبيا زلخم كابت هاجر كتيفكم كتوصلوا تدخلوا مجدتات حاسو مسو كتبلو بزقاطامي صاوعتنا نغرب مالتيو نزي زتقالن مدبات كلوناي كساب مترشا ختكاتاتولو اندعدمكو أم وداتا خا أزيا دس تبل قطمي أو أمريكا زقطموا هتصاونت لامو هتصاونتي بزعبا زي 24 قنبت بليز كلاتكم كأنزوم هتصاونتي عمبابا خطوبو لي بزقاطامي إلابوكم نابتي أزي دس دبل بزعبا زي تصمدو تلعيلو كمون كاب معسكر دندن كانيو حدا حاونا بزعبا زي تصمدو زم حلالكم ملغتو لمو نابو خبلوكمي سناي مكتتال قالسلنا ማለት ካብትን ሓርነታው ቃልሲ ዝተቃለስናስ ሙሉእላውነት ሃገር ዝተቃለስና ይነውሕ ቆሞ ኻይ ምህናት ሃገር ካብ ማና ሃገር ምምፃ ሃገር ምህናት ይሒል እንዲ ዝያዳ ሓይልኻ እትምክልኻል ካን ባዕሉ ዝያዳ ኻ ምስቲ ተጻቦታት በርቲዕና ትጉዕዞና ማለት እጂ ተናጽነት አለበቱ እቲ ሰላሙን አሎ جي بفلا يبزن تعمد 3 عامات تخسو ورا تخسي اي سمعنا سمعنا قرب تنفاس غيرنا علنا جغا مزي قمدو ملاتات بغاز ديناتات طعم نفاسات ينفس اللهم سوا كملالنا سي من سي بوم هون بانا سلام غيروا بهنصت هاجر اب معباله اب زماننا امتي ودلو تكنولوجي اب كندي ابرتن اب قلطمطم زخيد اب تكنولوجي توافيرو اتمنى سي اب هنصت هاجر كوافر كا تميتي ناي واحد ناي كلها تميت وسمعون لكم بزي كبر جقنا حونا كاب معسكر دندن كاب كانيوي زم حلال فوزلنا ملختي باكا حريوم رجعوم توما وشت هاجر زلو يحواتنا بتسفى ولا زحفتناون نتزولو بحكي سلام لعل زخونا نغري اذا تصمدو تباغاغي سوزلو كاب كينات ورخينات زمن اسيزه تعرفالو يزودلو اذا حونا جقنا خمسري ودلهم
كابتم أورارات بسنكل حونا خوينو مالتيو بكا الساعة هو نسلامينا نبللنا نزات صندو زيد لما الكعتة حزوا زلهم تصبحنا بو متشم I don't know تاي مهن بدينا بعد لبي هابكم ترحنا هنبلدلين بر هو نتصمدو هو نسلام بستغالنا نسلام كنسرحينا ناي سلام جاغانو دا أمبر ناي كوينا جاغانو نبهالا يندلنا ناي سلام جاغانو دا أمبر ناي كوينا جاغانو نبهالا يندلنا أب كوينات إرتراوي انتاي مخانو تصبو غيرو سلزفلت بزعبا كوينات كنزارب ايدلن بزعبا سلام تتزاربنا تصبوي كاب ماخل إرتراون كم تسمعو زلهم زي تصمدو تباقاقيسو زلو تسوا غيرمون اللو قلت من زغيد اب تكنولوجي توافيرو اتمنسي اب هنصت هاجر كوافر كا تميتي ناي وحقنا كلها تميت هاجر اب معباله اب الزمن كملالنا سي منسي بوم هن بانا تنفاس غيرنا علنا جغا مزي صمدو ملاتات غاز ديناتات طعم نفاسات ينفس اللومو سوا كملالنا سي منسي بوم هن بانا سلام غيروا بهنصت هاجر اسكو خبرات تغاتات سول ميديا ازان كلت ورحي كل غيزي غوسغاسنا نخمزي يخون نسلام يخون اسكا اب كومنت نايزا حاونا زبلادلو جيغنا حاونا كاب وشت ايرترا نزا سلام نزا تصمدو سلام يمرقانا سلام كنقدم علنا يبلالمو نزيات دوغفو اسكي حوات اب كومنتي او ندغفا او نسلام يكون تصحبوا بزغاطامي او نسلام يكون تصحبوا بزغاطامي الا موكم نو سلام زيت دليو اندحردا خوينكم كا خابز غزا توصاخمون تصبغي يعني زغونه ነገር نايز خبر حاونا جغنا نايز خنسمع كنكلالنا صبو غير فولتي مغرت بينات فولتو مغرت سلام يفولتو مالت لازم كلاتنا نسلام كنسعر كنكلالنا تقبيلي الله انا بوغني ميت خسر حلي يطرح لي كونون اب قميت وصينا واغا خنكفلو لينا يقني لي ناب تصقص مدب ناب خبلكم مالك اوكي ابجي شير كبلكم كبرات تخاتل سول ميديا لايك كيتحمقوا نا كل نخبات حقا شير كتبلو نا تلابخو ابجي يوم زوص حبريتا له بريزنت جيبوتي عمر قال امارات عرب ابقرنا افريقيا ግጭት ንምስዋር تغبرو زلا بليونات دولارات افسيسا بريزنت جيبوتي عمر قال حبرات امارات عرب ابقرنا افريقيا حدش وتهدراو ግጭት وليعه حبو اجندا نمعوات زلعله بليونات دولار ገንዘብ ናብዚ ዞባ ተወሕዞ ምህላዋ ምስ ሬዲዮ ፍራንስ زغبرو قال مطيق كسي اقربولو امارات زي تادنه بليونات دولارات افسيسا اب سودان نايدرون دبدابات ابز حلفوان كمون ايثيوبيا رققتي اطوارات بمهاب درونات بمهاب كبتي اطوارات بمهاب ابتزوبا حدش كوينات نمواج تغبرو زلا بريزيدنت جيبوتي كونينو لو بريزيدنت قال اسمات نايتوم امارات عرب تحجزهم نايقرنا افريقيا حيلتات اكو انت زي ገለጸ ኢትዮጵያን ሕሜትን ሁሉ ዝፈልጦ ማለት እዩ ኢትዮጵያን ሕሜትን ቀንዲ ተመወልቱ ወይ ቀንዲ ተከፈልቲ ከብቲ ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ዝበሎ እቲ አጀንዳ ናይ ኢትዮጵያ አጀንዳ ናይ በዓል ኢማራት ዓረብ ደአምበር አጀንዳኦም ኮይኑ ይፈልጥን ስለዚ እዚ ክሳብ ዝኾነ ከዓ ከም ዝትሪእዎ ዘለኹም ማለት እዩ ክቡር ፕሬዝዳንት ናይ ጅቡቲ ምስ ናይ ፍራንስ ቃል محتت اب ዝገበረሉ ንኢማራት ካብዚ ኢዳ بليونات دولارات افسيسا تغبرو زلا ابقرن افريقيا حكوت ወይ ኩናት ንምዝራ تغبرو زلا ክትቁጠብ በዝጋጣሚ ፕሬዝዳንት ጅቡቲ ጸዊዕሎ እዚ ከዓ ፍረ ናይ በዓል ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ኣብ መበል 34 በዓል ናጽነት ኣብ አስመራ ስታዲየም ደስምዖ ዘረባውን ነዚ ፕሬዝዳንት ጅቡቲ ሎሚ ልወዘሎ ዘዳምቂሞ ክቡር ፕሬዝዳንት ሃገር ኤርትራ አቶ ኢሳያስ አፈወርቂ ብጣዕሚ ኣዝዩ ደስ ደብል እሞኻ ንቅድሚት ዝኸይድ ፖለቲካ ጽቡቅ ገይሩ ዝትንትን ከም ምዃኑ መጠን ሎሚ ከዓ ኸይ ወዓለ ኸይ ሓደረ ከምታ ፕሬዝዳንት ኢሳያስ አፈወርቂ ዝበላ ፕሬዝዳንት ጅቡቲ እውን ኢልዎ ኣሎ ኣብ ኢትዮጵያ ከንተበልና ንልዕሊ 80 ዓመታት ወይ 3 ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት ጃንዳ ፎስተር ዳላስ ማለት እዩ ዘበገስዎ ዝንቡዕ ፖሊሲታት
زغطلو قلولاواتن عنواتن أمزاقبتي سنودي أموال زحل كوينات بتمساسة الموجود مراحة السوفيت نبرز فصمو جيغاتاتون سنودي ناي كل التولدو هاجر ناي مهنات عدل أو إثيوبيا تخسروا زحر مخطام زحل كوينات ناي هاجر ناب هاجر زي قلنات مهنات كندم بقاس إثنيكاو متفنان زقادد استوز دحريا زخطلو عنوات حتى ددليه كونان أبز حلف شوعة عمتات دحرو كل إثنيكاو فدرال النفس زخطلو قلولاون عنواتن الرما وريفورم مسيو أبستوها للو كمتي أبزبي إثيوبيا زقنفلنا يتسفى سمعيد أبزبي إرتران قالوت هزبتات قربابتن هزبتات عالم زفطرو تسفاتات نايتمالي تذكرين تتسفونا هزبتات هنقوتا زستانا بدوم ناي قدام حيلتات قن أي قصنون أو وشتنا إذا حلف قرب عمتات تراي بسن بلسقنا كما حدش وكيل ويتقزعي قبل على هزب إثيوبيا أو جموز اللو هيناتات نايش انقطم مرأيي بزفل عليه معزنات ناي مايات ناي نيلن قيح بحرن ناي بحر مسكوت نهزب أورومو زي وكل أورومو مسنا حساب كوشاويانن سماويانن حنكل ليتاي ناي إثنيكات حد كوينات هزبن مريتن عفر كم مدرغ متصاوت مزماز وزته تعندران موتاتون أمود أتا هدمان قدميتي ترايك بهذا الكال نازي تأوجي زلو كويناتات حانت ديكونا بوزح كويناتات نمبرع زقوارت زلو تكنولوجي ناسوارن مزسنيو حسور جهران فقران ذكر إذا بريزيدنت نيجيبوتي لوني مس ناي فرانس قال محتت غيرو مخا إمارات زي تعدنا أطوارات كموها زي تعدنا بليونات دولارات أفسيتا أبكرنا أفريقيا فينات نمبرع تغورو زلا مخا بوكلنا نا إثيوبيا بوكلنا نا حميتي أب سودان أب زحلفة ورئينا نيرنا زي زكادلو أب نا إثيوبيا ونستفعلالي حاجزات اندهبكا نيرترا أب تكوينات نمتاو ليتن معلتن نحنا درونات هلنا نحنا ركعت أطوار هلنا إثيوبيا خبي زجزاتو إثيوبيا خبي زمصاتو ندحر دايلنا إذا نتزوبا نمهواخي هو بريزيدنت هاجر إيرترا أتو سياسة فرقي قصال خمس زبلو خا حجي بريزيدنت جيبوتي خا نزي أسميرون لو أبز حجي ساعات قدامي مينسترنا إثيوبيا أب فرانس لومي ناب أستريا خيدلو فرانس ناي كلتا معالتي مبصح كايدو نا بربعه هاجرات اب اوروبا ناي لمنا مالتي نخلمن كايدلو زخا ردو نغري اطوار وي غنزبي اذا حساب زغنا غا نحنا كل غزي مسارعنا خندل كل غزي خا نصلايخا خنعقا يبلكا صلايخا يحمق يصبع حساب كم تزولو اب تقدماي مدبي كم بسرحو ريحموم يغمنو تو مرحتي نا إثيوبيا جنرالات ولهم كونريلات ولهم تعنا زلهم ايكونن مالتي تعنا حساب زي ولهم كا نحنا كل غزي دلوات كنكون كلكل لنا زي بريزيدنت نيجيبوتي يلو زلو بتعمي ازيو دس دبليو ني امارات اطنقي كله اوريدي تو غدايتي ابز حلف اوان مسناي جبسي مراحي جيبوتي كومون جيبوتي نا اثيوبيا اطوارات بناي جيبوتي ودبات نغياتو خلكيلا كومون سعود عربون 4 عامت زغده حنتي ودب لإثيوبيا تتصبيا زنبرت ها هيلا 4 عامت بوغن ناي سعود عربون صبو تكبارات اب لعلي إثيوبيا فصيمه ግን كل غزي ولا نحاده صلايخا خمتي حزباو ግንባር ዝብሎ ክትንዕቆ የብልካን ማለት ከ كل غزي እናቱ አጀንዳ ክትኮን የብልካን አጀንዳ ወሃብ ዳምበር አጀንዳ ተቀበልት ኮን የብልና كم زتري ولا لهم جن بريزيدنت سياسة فرقي لوي مزقوب بمعدقن ما بكلن ريا حصوت من زحن حقتات المعفانن مزنبعن
ጽልእን ቅርሕንትን ንምጥቃስ ተዋዲዱ ዘሎ መናፍሕ ስነ አእምሮዊ ኩናት ዝበሃል እውን ብዙሕ ንተጻብኦ ህዝብን መንግስትን ኤርትራ ዝፈሓዝ ዘሎ ቁልዕን ስውርን ሸርሕታት እውን ዘይፈለጠ የለን እንታይ እቲ መደምደምታ ተበጊሱ ዝነበረ ተስፉ ሃንቀውታ በኒኑ እዩ ህዝቢ ኢትዮጵያ እውን ሕርያታቱ ፈሊጡ ተቃውሞታቱ ከባራተ ይረአ ኣሎ ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ተባህለ እረማዊ ሪፎርም ዘይተቆጠበ ደገፍ መሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን ኣብ ሕሱር ናይ ሓሶትን ምኑቃትን ማኣድታት እውን ኣይዕደሙን እዮም ፍጹም ነቶም ሸርሕታት ዝፍሕሱ ዘለዉ ናይ ግዳም ሓይልታት ኣእዳውኩም ኣክቡ ነቶም ዝሰድዑን ዝደናደኑን ዕማኹ ከዓ ዓዲ ወዓሉ ነቶም ናይ ግዳም ሓይልታት ኢድኩም ኣክቡ ማለት ከም በዓል ኢማራት ዝኣመሰሉ ዘይተኣደነ ሓገዛት ዝገብሩ ዘለዉ ንኢትዮጵያ ኢድኩም ኣክቡ ከምዛ ናይ ፕረዚደንት ጅቡትን ፕረዚደንት ኢሳያስ ኣፈወርቂ ብጣዕሚ ደስ ደብል እዩ ናብቲ ዝቕፅል መደብ ናብኡ ከብለኩም ሎሚ ዝወፅእ ሓበሬታ ከምዚ ኣብ ስእሊ ትሪእዎ ዘለኹም ማለት እዩ በዓል ስልጣን ኢጋድ ኣብ ኣዲስ ኣበባ ካብ ፈተነ ቅትለት ድሒኑ ከም ዘሎ ሓበሬታ ወፂሎ ፍሉይ ልኡኽ ኢጋድ ዶክተር ጉሪ ፋደር ኣብ ርእሲ ከተማ ኢትዮጵያ ኣብ ኣዲስ ኣበባ ፈተነ ቅትለት ከም ዝተገብረሉ ማዕከናት ዜና ይሕብር ኣለዋ እታ ኢትዮጵያ ከም ትሪእዋ ዘለኹም ካብ ግዜ ናብ ግዜ ብጣዕሚ ክፉእ እንዳኾነ እንዳሓመቐ እዩ ዝኸይድ ዘሎ እቲ ናይ ፀጥታ ንበሎ ዋላ እቲ ኣብ ዝተፈላለዩ ኣጋጣሚታት እውን ካብ ኢትዮጵያ ዝግበር ምንቅስቃሳት ብዝተፈላለየ ናይ ሃገራት ናይ ካናዳ ናይ ኣሜሪካ ከምኡውን ናይ ቤልጅየም ናይ ኦስትሪያ ንዜጋታተን ተጠንቀቃ ፀኒሐን ኣሎ ኣብዚ ላዕለዋይ በዓል ስልጣን ናይ ኢጋድ ፈተነ ቅትለት ኣብ ኣዲስ ኣበባ ከም ዝተካየደ እዚ ከዓ ፖሊስ ኣዲስ ኣበባ ብዓብዩ የፃርዮ ከም ዘሎ እዩ ዝሕብር ዘሎ ስለዚ እታ ኢትዮጵያ እዚኣ ክሳብ ዝኾነት ከዓ ንሕና ከም ኤርትራውያን ቶም ኤርትራውያን ኣብ ኢትዮጵያ ዘለኹም ቅልጥፍ ኢልኩም ካብቲ ሃገር ክትወፅሉ ትኽእሉ መገድታት ንሕና መልእኽትና ነመሓላልፍ ካብኡ ሓሊፍካ ግን ናትኩም ምርጫ እዩ ዝኸውን ናብቲ የሚሰራ ሰው ሌባ ካልሆነና የሚያጭበረብርና የሚዘርፍ ካልሆነ በአሁን ጊዜ ኢትዮጵያ ውስጥ ዲሰንት የሆነ ኑሮ ኖሮ ልጆቹም ባለቤቱም ዘመዶቹን ረድቶ የሚኖርበት ሁኔታ የለም አሁን ሁለተኛ ኢኮኖሚው ኮላፕስ አድርጓል የብር መግዛት አቅም እየጠፋ ነው ያለው እየመነመነ ነው ያለው በየቀኑ ዋጋ ንረት በጣም እየወጣ ነው ያለው ይሄ ሰፊውን ህዝብ የሚነካ ነው ስለዚህ የግድ ነው መጨረሻ ላይ ሰው ስለሆኑ የግድ መነሳት አለባቸው early ዋርኒንጎቹም የዛሬ 2-3 አመት ነው ሲያስጠነቅቁ የነበሩት ይሄ ሀገር በዚህ መንገድ ከቀጠለ ሊቀጥል አይችልም ይሄ ስርዓት ለብዙ ጊዜ አይቆይም ብሎ እዚህ አውሮፓ ውስጥም የቤልጂየም ውጭ ጉዳይ ሚኒስተር ዌብሳይት ገብተ ስታነብ ወደ ኢትዮጵያ ትሄዱ አደገኛ ነው ጀርመኖቹም እንደዛው ሁሉም እንደዛው ነው የሚጽፉት እነሱ ጋር ሲመጡ ምን እንደሚነግሯቸው አላውቅም ፕሮፌሰር ሐሰን ታይዝ ብለሎ ጀርመን ቤልጂየም ካልኦት ሀገራቱን ነተን ዜጋታቶም ማለት ናብ ኢትዮጵያ ይትغيዱ ናብ ኢትዮጵያ ፕሊስ ዝኾነ ነገራት ምንቅስቃሳትኩም ደረት ግበሩሉ እንዳበላ መጠንቀቅታ ይህባን ካብ ቤልጂየም አሜሪካ ከምኡን ጀርመን ዝተፈላለዩ ሀገራት ማለት እዩ ኣብ ኢትዮጵያ በጣዕሚ ኣዝዩ ሓደገኛ ዝኾነ ኩነታት እዩ ዘሎ ይሄ አንደኛው የኢትዮጵያ የሰፊው ህዝብ ችግር አፍጥጦ ወጥቶ ይሄው የፈነዳዳ እዚህ ደርሷል ይቀጥላልም ምክንያቱም ይሄንንም ሎሚ አፋውጪ ይዛረባሉ ትና ኢትዮጵያ ችግር ካብ ጊዜ ናብ ጊዜ እንዳኸፈ ይዝኸይደሎ ከምኡን ብዛዕባ ፋኖውን ይዛረብ ፍረስ አይችልም ካም ወዲያ ሰፊው ህዝብ መጠቃለሉ አይቀርም በዚህ ታክሲ ባለ ታክሲዎች ሹፌሮች እኔ ተዘም ብለን የ1974 ንቅናቄ አዲስ አበባ 500 ሺህ ነበረች አሁን በብዙ ሚሊዮን ነው የሚኖረው
ከዛ የባሰ ህዝባዊ አመጽ እንደሚነሳ ምንም ጥርጣሬ የለኝም። ይሄኛው እንደክፉና አዲስ አበባን ብቻ ሳይሆን በተለያዩ የደቡብ ክፍሎችም በሌሎችም መነሳታቸው አይቀርም። ይሄ አንድ ነው። ሌላ ይሄው ሱሪውንም ማስፈታለው መቀነቱን ማስፈታለው ብሎ ፋኖን ይይዛለው አማራ ክልል ያለውን ሁኔታ ባጭር ይጨርሳለው ብሎ የዋን 2 አመት ነው ተሸንፎ በየቦታው ጦሩም እንደምታየው በየቦታው እየተመታ እየተያዘ ምን ይያለ ልዩ ሁኔታ ላይ ሲቹዌሽን ላይ ደርሷል። ይሄም ብቻ ሳይሆን አልፎ አሁን ደግሞ ፋኖ ሌላ አደረጃጀት ፈጥሮ ያመራር እንትኖችንም ብቅ አድርጓል። ሁሉም ወጣቶች ናቸው። የሚገርምህ ነገር በጣም የሚለዩ የነሱ ጄኔሬሽን ነው ይሄንን ሀገር ሊመራ የሚችለው ብቅ ብለው የወተታግለው እዚህ ደርሰዋል። ከዛም አልፎ ተርፎ አድማሳቸው ሰፊ ነው። እነሱ ከሁሉም ኢትዮጵያዊ ጋር ለመስራት ፈቃደኛ ናቸው። ፕሮፌሰር መሐመድ ወደ ፋኖቹ መጣለው ምክንያቱም ሁሉንም በርዕሰ ጉዳዮች በየቀደም ተከተል በሰፊው መነጋገር አለብን። አሁን እዚህ ከምዚ ሰምዖ ጸናዕኹም ዋላ እቲ ናይ ፋኖ እውን ላዕለዋ ኢድ ሒዙ ይንቀሳቐስ ስለ ዘሎ ኣብ ኢትዮጵያ ከምዚ ፕሮፌሰር ሓሰን ዝበሎ ኣብዚ 8 ወርሒ ኣብይ ኣሕመድ ክንደየናይ ኣብ ስልጣን ከይቅፅል ወይ ከይህሉ ክብል እዩ እቲ መደምደምታ ገይሩሉ ብምቕፃል እስከ ንስማዓዮ ሃይልዋ ከዓ ከምኡውን ካብ ጉይ ሃይልዋ ከዓ ራይዎ ብዕራይ ናብ ዘበለ የብል ዕርፊ ኣፅንዕ ከምኡውን ካብ ጉይ መዓል ክሳድ መሓዚሞ ቆላሕታን ኣተኩሮን ኣብ ዘቤታዊ ኩነታትናን ምዕባሌቱን ሕንበረታዊ ቀድም ጽቡቕ ኣብዚኡ ዕሪና ክንመሃረሉ ዘለና ነገር ኣሎ ዝብለልን ኣነ ማለት ብጣዕሚ ዝሕዝኑኒ ነገራት እውን ኣለዉ ፀኒሐ ከቕርቦም እየ ኢሳያስ ካብ ዘቕረቦም ሕዚ ግን ዓበይቲ ሓቅታት ኣብዚኡ ኣብ ደደቢት እናበልናዮም ዝፀናሕና ቃላት ከስታውሰኩ ቀሊል ኣይኮነን ተዛረቦ ሓቂ እዩ ካብ ጉይ መዓል ክሳድ መሓዝ እዩ ኢትዮጵያ እትመፆ ዘላ ኢትዮጵያ ብዘይ ትግራይ ከምቱ ኣብይ ኣሕመድ ተገሪሁ ሓቂ ዝተዛረበሉ ግዜ ተስታውስዎ ሞተር ዘይብላ መኪና ማለት እያ ኢትዮጵያ ብዘይ ትግራይ ገጢማ ይትፈልጥን ስዒራ ይትፈልጥን ትግራይ ኣታሱራ ክትምስረት ከላውን ትግራይ ኣታሱራ ሕዝውን ሕዘብ ዘላትሉ ትግራይ ዘይብሉ ኢትዮጵያ ከም ምንም ቁፅር ከም ዘይኽእል ይዛረብ ዘሎ ብሓቁ ከዓ እዩ ኣብ ዝኾነ ይኹን መዋእላ ኢትዮጵያ ምስ ፀላኢ ገጢማ ትግራይ ዘይብሉ ገጢማ ዘሽነፈቶ የለን ደርግን ዲ ምስ ትግራይ ገጢሙ ዕላው ዝኾነ ዓለም ዝፈልጦ ግጥም ደርጊ ምስ ትግራይ ብዝገጥመሉ እዋን زياد باري بصوماليا عصبة تفر بصحنيرو شرو مالتي بصحنيرو ملشات تግራይ ነጭ ለባሽን ወሩ ኻሊኢን ወሩ ብዘይ ገድስ ካብ ትግራይ ድሕር ሙሳዱ ከም ዝሰዓረግን ታሪኽ ዝሰነደ እዩ ናይ ትግራይ ታሪኽ ክናገረ ይደልዩን ክዛረበ ይደልዩ ትግራይ ዘይብሉ ስዒሮም ይፈልጡን ትግራይ ዘይብሉ لوميعهم يفلطون تግራይ ዘይብሉ ንቅድሚት ሰንዲራ ይፈልጥን ኢትዮጵያ ኢሳያስ ምስ ይዝብዘሉ ቃል በቃልታ ምስላን ተተርጉምኩም ማንሰ ካብ ጉይ መዓል ክሳድ መሓዚዩ ሕዚ ተወሪህሉሎ ማለት ሕዚ ተወሪህሉሎ ትግራይ ሒዙ እዩ ክድሕን ዝኽእል ትግራይ ዋርዲዩ ምዃና ናይ ኤርትራ ዋርዲያ ናይ ህልውና ኤርትራ ዋሕስ ምዃና ኣይፈልጥን ነይሩ ማለት ግን ኣይኮነ ይፈልጥ ነይሩ እዩ ትግራይ ኮነት ኤርትራ አሚን ኢትዮጵያ በሐባር አነ خسላልዕ ንኽእል የዝብል አጉል ጃህራ ይዞም ጾኒሩ ዘይ ገደስ ሕዚ ተረዲኡዎም ናብዚ መጽኦም ኣለው ዝብል እምነት አለን ኣብ ቃላቱ ሰይልና ቃላት ጥራሕ ዝደርደረ ከይመስለኩም እቱ ተሓሲቡ ዝነበረ ኤርትራ ናይ ምጉባጥ ኤርትራ ናይ ምውራር ድሌት ታንክታቶም መዳፍዖም በዓፋር ገይሮም እስከ ዓቡሬ በፂሖም ዝነበሩ እቲ ኤርትራ ናይ ምውራር ምድላዎም ጃህራ ኮይኑ ተሪፉ በኒኑ እዩ ይልዎ ንምንታይ በኒኑ እዚ ምርኣይ ንኽእል ንሕና
ናይ ኤርትራ ፖለቲካ I think ኢሳያስ ቦት ሒዝዎን ይሄ መኻር እንተኽኢሉ እንዳ ማዕረየ መጽኡ ዝብል እምነት ኣለኒ ናይ ትግራይ ፖለቲካ ግን እንዳተበላሸወ እንዳወደቀ ዝኸይድ ዘሎ መርቶ ዓለን ንኸሪአኩም በርዒኒ ኢልዎ በኒኒ ኢልዎ መነ በርዒንዎ ተሃንዲዶም ኣብ ውሽጢ ትግራይ ዝነበሩ ተላእኽቲ ናይ ብልጽግና ኩናት ክሰብኩ ብጽሑፍ ኣቕሪቦም እዮም ኩናት ሰበኽቲ ንሶም ኮይኖም ከብቅዑ ከለዉ ኩናት ደለይቲ ካልኦት ኩናት ከትርፉ ዝደልዩ ንሳቶም ገይሮም ንህዝቢ ክሰብኩ እውን ንሪኦም ኣለናን ንሪኦም ነርናን ኢና ተና ኢሳያስ መልእኽቲ ሓፃር እንዲያታ ዝረኣኹም ማሕዚ ብዙሕ ነገር ግን ሒዘ እንታይ የበርዒንዎ እንታይ የብኒንዎ ትድልየት ኢትዮጵያ ተሃንዲዶም ነይሮም በርዒኑሎ ብሕጂ እውን ክመፁ ይደልዩ እዮም ግን ብዕራይ ናብ ዘበለ የብል ዕርፈ ፅንዕዩ ካብ ጉይ መዓል ክሳድ መሓዝ እውን ክንጥቀም ኢና ብለኩም ኣሎ መነ በርዒንዎ እንታይ ለየነ ትግራዋይ ይምልሶን ኣብዚ የብለ ደቢት ግን ላሕ ኢልናሉ ኢና ብዙሕ ግዜ እቶም ኣብ ውሽጢ ትግራይ ኮይኖም ብልጽግና ልኢኽዎም ኢትዮጵያ ንኤርትራ ክትወራ ትደሊ እያ ባሕሪ ክትሕዝ ትደሊ እያ ወናኒት ቀይሕ ባሕሪ ክትከውን ትደሊ እያ እዙይ ንኽትገብር ትግራይ ዘይሓዘት ተዓዊታ ስለ ዘይትፈልጥ ትግራይ ዘይሓዘት ክትገጥም ስለ ዘይትኽእል ትግራይ ሒዛ ክትገጥም ጻድቃን ወረቐት ኣቕሪቡ እዩ ጌታቸው እውን ወረቐት ኣቕሪቡ እዩ ኣቕሪቦም እዮም ፕሬዘንቴሽን ኣብ ቅድሚ ማእኸላይ ኮሚቴ ኣብ ቅድሚ ዓበይቲ ምሁራን ዘለውዎ ኣቕሪቦም እዮም እዚ ከቕርቡ ከለዉ ንምንታይ ኣቕርቦ ኣይኮነን ድልየቶም ስለ ዝኾነ ክሰብኩ ይኽእሉ እዮም ፖለቲካዊ ቅዋም ንስኹሕ ዝኽእሉ እዮም ናቶም ድልየት እዩ ኢሳያስ ተዛረቦ በኒኑ እዩ በርዒኑ እዩ ክብል ከሎ መነ በርዒንዎ ዝብል ንሕና ቦታና ክንፈልጥ ምእንታን ንምንታይ ኢኹም ኢሉ መን የበርዒንዎ ከዝብል ዘሎ ባዕሎም ድዮም ወይ ኣወል ስዒደፍቲ ኮይኑ በዚ ኣስክ ዝለቕዋ ደኣ ስለ ዝበለ ድዩ ኣይኮነን ከምኡ ኣይኮነን ሮልና ስለ ዘይንፈልጥ ልዕሊ ኩሉ እንዳሃለና تحت كل غيرنا عرسنا قصيرنا صقع زبل مانم ناي صقعتኛ ተሐሳስባ ዘሎ ወራዳ ግን ይዋርደና አሉ ባህሊያን ክንድ ጽፍር ተአክልና ኃይለ ይተርኩ ኃይለ መትከለ ይፈሊጠ ናይ ህዝበይ ዓቅም ፈሊጠ ይዝኸይድ ኃይለ ጽቡቕ ኢኻ ትዛረብ ዘለኻ ስለዚ ተጋሩ ልዕሊ ዝኾነ ነገር ሎሚ ኣብ ጽቡቕ ቆመና ወይ ከዓ ኣብ ጽቡቕ ንቕሓት ኣለኩም ብዝተኻለኩም መጠን ዋላ ሕጂ ኣቐድማ ቢልናውን እዚ ናይ ዛላምበሳ ዘራኽብ ሎሚ ብናይ ሓደ ውድብ ዝወፅእ ዓሲምባ ሪኢኻ ኣለኻ ማለት እዩ ስለዚ መንስኻትኩም እቶም ባንዳታት ወይ ከዓ እቶም ፀረ ኤርትራ ዝኾኑ ካብ ትግራይ ወይ ከዓ እቲ ባይታ ንትግራይ ንብልጽግና ስለ ዘይሃብኩም ኣብዚ ዓብ ታራ ተፃውትኩም ንህዝብኹም ካብ ኩናት ኣድሒንኩም ንህዝብኹም ዋሓስ ኮይንኩም ዓብ ታራ ተፃውትኩም ኣብዚ ምፍሻል ንወዲ በሻሻ ማለት እዩ እዛ ትብላ ዘለኻ ሕጂ ሓቅኻ ንወዲ በሻሻ እታ ትግራይ ሕሊፍኩም ሂብኩም ነርኩም ለትኾኑ ኣብኡ ኩናት ክኾኑ ህዝቢ ትግራይ ከዓ ክህንሰይ ነዚ ትትብሎ ዘለኻ ትኽክል እዩ ጌታቸው ዝመርሖ ጻድቃን ዝመርሖ ዝተወሰነ እንተና ኣዘዋላ ደሓን ነቶም ኩናት ዘይደልዩ የኤርትራውን አይንወቅዕን ኢትዮጵያውን አይንወቅዕን በሰላም መሬትና ክነምልስ ክንምኩር ኢና እምብልና እንተ ኢሎም ከዓ ምስ ማንም ተጸጊዕና እንተ ይኮን ዓርሰና ክኢልና እምበር ተጸጋጊዕና ይንኸድን ንሓደ ክንሕጉስ ነቲ ሓደ ይንወቅዕን እዚዩ ዓሽዮም ተገርዮም ዝገበርዎ ኢልና ንብሎ ንሕና ይንደግሞን ዝበሉ ንዓኦቶም ወላ እንተተረፉ ንጌታቸውን ጻድቃን ተኸቲሎም በዓል ስየውን ንበታትኖም ካብ ኮርን ላዕሊ ካብ ኮርን ታሕቲ እንዳበልና ሰራዊት ተወሰነ ንዓና ዝድግፍ ክህሉ ኢሎም መጽዮም ክብሉ ከለዉ ክሰብኩ ከለዉ ሰራዊት ትግራይ ኩሉ ተረዲእዎ ሕጊ ምኽባር ጀሚሩ እታ ናይ ምብትታኖም ስልቲ ቁጥሪ 1 ቁጥሪ 2 እንዳበልካ ማህተም ኣፍሪካ ማንም እንዳኸደ ሕምስምስ ክእትሞ ኣብቲ ሕምስምስ እንተነኣሰ ፍርቂ ህዝቢ ትግራይ ሒዝና ክንዘምት ኢና ንኤርትራ እዩ ነይሩ ነዚኣ ተረዲእዋ ሰራዊት ትግራይ እቶም ፀረ ህዝቢ ዝኸዱ ዝነበሩ ኩናት ዝሰብኩ ዝነበሩ ብሰላም ክውዳእ ዝኽእል ብሰላም ይወዳእ ተዘይኮይኑ ኣብ ካሊእ ተጸጊዕና ይንኸድን ንብረትናን ሃፍትናን መዓዝ ከም ነብሉሶ ዓድና መዓዝ ኣበይ መንነትና ኣበይን ከመይን ከም ነኽብሮ ንፈልጥ ኢና ኢሎም ስጉምቲ ዝወሰዱ ሰራዊትና እቶም ተልእኾ ብልጽግና ዘካይዱ ዝነበሩ ሰባት ሓዲሞም ከይዶም ሰራዊትና ስጉምቲ ክወስዱ ከለዉ
ሃዲሞም መስከዱ እትታንዲዱ ዝነበረ ማዓታን ክእትዩ ማዓድሮን እትዩ ሰራዊቱ በቡሬ በዓፋር ገይሩ ዝእቱ ዝነበረ ከምቲ ኢሳያስ ወልሕዚ ዓፋር ዓውዲ ኩናት ክገብር ብኡ ክጅምር ሞብ ትግራይ ዘሎ ከዓ ዋላ ፍርቁ ይኹን ዝደለየ ኺድ ዘይደለየ ትረፍ ኢሎም ተወሰነ ሒዞም ተተቆጣዕ ሒዞም ዘታለልዎ እውን ሒዞም ክኸዱ ኢተሓሲቡ ነይሩ ዘድሓና ንኤርትራ ህዝቢ ትግራይ እዩ ሰራዊት ትግራይ እዩ ዝብል እምነት ኣለኒ እዚዩ ንህዝቢ ትግራይ እውን ከድሕን ህልውና ኤርትራን ህልውና ትግራይን ሓደ ስለ ዝኾነ ንሶም ዝሰርሕዎ ናይ ዕሽነት ውሳነ እውን ወሲንና ስለ ዘይንኸይድ ሃይለ እቲ ዕሽነት ዶ ዋላ ደው ገለ ሮኬት ተኪስካ ኣብደይ መሬትካ በጢልካ ደቂስካ ነርካ ን20 ዓመት ብሕጊ ኣልጀርስ ውዕል ዝተፈረመ በጢልካ ደቂስካ ስለዚ እዚ ዕሽነት ዶ ዝገለ ዶ ገለ ኣይትበል እዚ ክትዛረቦ ፀንሓኻ መጀመርታ ፕላን ኤ ንዓኹም ሕሸኩም ማለት ትግራይ ዓውዲ ኩናት ንኸይትኸውን ፅቡቅ ጌርኩም ፅቡቅ ውሳኔ እቲ ቃላት ትጥቀመሉ ሓደ ግዜ ግን ብዕሽነት ኣይኮነ ሮኬት እንዳተደርብየልና እንታ ክንገብር ነርና ሃይለ እስከ መልስሓ ብዛዕባ እዚኣ እስከ ኣርእስቲ ስራሕ ሮኬት ናብ ኤርትራ እንዳተደርብየስ እንታይ ክገብር ነይርዎ ህዝቢ ኤርትራ ሱቅ ክብል ነይርዎ ጌታቸው ረዳ ባዕሉ ኣብ ቃልዕ ወጪ ናብ ባፅዕ ደርቢና ኣለና ናብ ኣስመራ ክንደርቢና ናብ ገለ ክንደርቢና ኢሉ ባዕሉ ተዛሪቡ እዩ ስለዚ እቲ ቃላትካ ምእራም ከድልየካ ሃይለ ኢሉ ዝገበሮ ውሳነ ኣበርዒንዎ ንድልየት ብልፅግና ኢሳያስ ከምኡ ክብል ከሎ ኣብ ኤርትራ ኮይኖም ስለ ዝፈከሩ ኣይኮነን ተሪፉ ኣትዮምማ ነይሮም እዮም ጠሊቖምማ ነይሮም ቶሎ ኢሎም ምስ ትግራይ ተባሃለት እውን እዚኣ ኣብዛ ግዜ እዚኣ ሃይለ እንታይ እዩ ዝብል ንረብሓኦም ይኸደለዉ ንረብሓና ንኸይድ ንረብሓ ኩልና ንኸይድ ከመይ ሰነዳዊ ዝኾነ ትካላዊ ዝኾነ ረኽቢ ንግበር ዘላቂ ዝኾነ ሰላም ዘምፅእ ዘላቂ ዝኾነ ምትሕብባር ዘምፅእ ከምኡ ጌርና ንቃንዮ እዚኣ ሕጂ እውን ይደግማ ኣሎ ትካላዊ ሰራርሓ ንክትሰርሕ ሃይለ መጀመርታ ኣብ ትሕቲ ኢትዮጵያ ካደለኻ ኣብ ትሕቲ ኢትዮጵያ ደለኻ እሞ ንስኻ እሞ ንበይንኻ ሓዳርካ ፍለ ብድሕሪ ትካላዊ ሰራርሓ ክሰርሕ ትኽእል ሕጂ ኣብ ትሕቲ ኢትዮጵያ እናሃለኻ ትካላዊ ሰራርሓ ክትገብር ኣይከኣልኒ ኣብ ቃልዕ ወፂኻ ክትገብሮ ይትኽእል ኢኻ ኣብ ቃልዕ ወፂኻ ዝኾነ ነገራት ክግበር ኣይትኽእልኒ እዚ ኣነ ደስ ኢሉኒ እንኳ ኣብፅሓኩምን ኢለ እየ ትማሊ ኣብ ናይ ግለይ ከም ሚድያ እውን እንኳ ኣብፅሓኩም ኢልና ኢና ቴንኪዩ ሃይለ ስለምንታይ ኣብቲ ፅቡቅ እናበልና ኣብቲ ሕማቅ እናበልና እናተቀራረብና ክንከይድ ኢና ብጣዕሚ ነመስግነካ ከዓ የውሃና ብዛ ክብርቲ ዕለት 24 ጉንበት እውን ኢልካ ነርካ ብዝሓለፈ ሕጂ እውን ደጊምካ ኣለኻ ቴንኪዩ ክብረት ሃብካ ንዓኻትኩም ከዓ ከማና የማስልኩም ንሕና ከዓ የውሃና ንብለሉ ግዜ የምፃልኩም ጥራሕ ኢና ክንብል ንኽእል ደስ ዝብለና መስዋዕትነት ከፊሎም ልኦም ጀጋኑ እያታትና ኣዴታትና ንናፅነት ኤርትራ ሕጂ እውን እንተኾነ ኤርትራ ንኸይትውረር ከምቲ ዝበልኩኹም ተተሃንዲዱ ዝነበረ ፀላኢ ሽርሑ ንክብርዕን ገይርዎ እዩ ሰራዊት ትግራይ ከምዚ ዝገበረ ሰራዊት ከምዚ ዝገበረ መሪሕነት ተሎ ናብ ሰነዳዊ ዝኾነ ርክብ ንእቶ ክብል ከሎ ኤርትራ እውን ክትቅበሎ ኣለዋ ንሕና እውን ብኡ ደረጃ ክንምዝኖ ክንቅል ኣለና ዝብል ስለ ዘለኒ እዩ ከምቲ ዝቐነኽዎ ዝብል እና ኢሳያስ ተፃብኦታት ሃይለ ካብዚ ንላዕሊ ኤርትራ ክትገብር ኣይትኽእልን እያ ኩሉ ነገራት ኣቐሚጣ ትልካላ ከመይ ዲኻ ተንብቦ ዘለኻ ኣቐሚጣ ትልካላ ስለዚ ስኻ ስራሕ ኣብ ባይታ ወሪድካ ተራዳዳእ ኺድ ሕቶ ተለካኻ ሕተት ኣብ ቃልዕ ወፂኻ ግን ኣብ ቃልዕ ክምለሰልካ ኣይትፀብእ ኣብዚ ክምለሰልካ ኣይትፀብእ ትግራይ ኣብዚ ሕጂ እዋን ኣብ ትሕቲ ኢትዮጵያ ደላ ኢትዮጵያ ውዕል ፕሪቶርያ ኣለኩም ዝኾነ ነገራት ብዙሕ ኣሎ ዝሓላለኽ ስለዚ ነዚ ኣፅሪ መጀመርታ ሃይለ ትፈጥረላ ብልፅግና ኢትዮጵያ ከም ትፈጥረላ ናይ ኦሮምማ ሓድሽ ቅኒት ኩሻውያንን ሰማውያንን ዝብል ሓድሽ ሕንቅሊተ ኢልዎ ከም ዝበለ እውን ጀሚሮም ኣለዉ እዚኦም ብምልኦም ፍሹላት እዮም ንህዝቢ ኢትዮጵያ ናብ ካህሊ ዘየድሊ ሕምስምስ ክእትዉ ዝኽእሉ እዮም ኢሉ ሓቁ እዩ ናብ ሕምስምስ እዮም ዝእትውዎ ዘለዉ ሕዚ እውን ኩናት ኮኒ ኣብቲ ዓዲ ኣብቲያ ነፍቲያ እንትባርዕ ኣላ ባይዘወይ ኢሳያስ ዝነዓቕ ፖለቲከኛ ኣይኮነ ንኢትዮጵያ
أو كل خبابي أحون اختبارع كجبرة خمس خيل تحز غرز اللون إيد إساياس خمس خيلو أي تراترنا أي تراتر يردو بوليتيك عالم نشتي عدي وحد حزب زلواز مرحي نازي خون زخيل بوليتيكا وخيدي إيد كان وحها نتن عبيت زبحالات أني حن متين كجوبت أخذ خيلا إيد كان وحها مقص صار كم يمخانو زردو بوليتيكا إلى إزام تفضل كبر بريزيدنت هاجر إيرترا بخمسة أقام متكازل لها بحكي بوليتيكيا راح يكونس ممهرني عالمي ثانك يو هايله كبرات تقاطعت السوشيال ميديا بقى زاناي كبر بريزيدنت هاجر إيرترا إثيوبياويان يقبلوا لا يبلوا يتنتنوا له خمسة تريون صنعهم هايله مالتي قالوا مزح زاربوا لهم انت يقولوا له قاتهم غربتنا خا نكاتاتلهم جدا ስለዝሆነ كبرات تقاطعتي يعني اللي كندك اسكنتس إيرتراونت كبر مننت هينرسع እንዳበልኩ أزيا دستبل قدمي أب أمريكا زقطموا قدعت نزا خبرت علت نبا أخبركم هنقفا إلى قبلكي إذا كل حزب تبان عخي كبرحو قربا من تأخي أرلكو بليون دكخي نيوم زي قلبكي يوهنا نتلقنا يوهنا بلوانا تلقنا برهان قطبي لنا عينا هواسة كلانا هي بسماتنا حنتن زبلان كالعيتن رسي مالنا انت زيت سلو سنتين وخنا انكاب سوسان حدن زجبرنا كساب تسعان حدن كاب ساعتنا بساعت كاب معلتنا بمعلتي كاب صموننا بصمون كاب ورحينا بورحي كاب عملنا بعمل درا موائل كقطر جميعنا أما كابتن كل عمتات تسعان حدن زيارة كل تحنز برأتلو أما مجزاتي حرام زوتانا له إنه خضرهم عالتو أخلو إرتا هاقري ما أدرك بدنقلو بقصات تتبكلو زيناتهم خوانا زيلو إنه وان أمت إلو عطو بيتك خفتلو إنه وسائكم كحاكي كفتلو عطوي بيتكي بأفرازان زبان كالمعاكي سبلن إلكي كرئكي هي وات زخافنا نتحنتكي أساني إنبا ورسع وليدكي مرر قرسي فرانات لتنا نوح مسنزا سقاي والسعات جمرة صورة بخينات والتا أرقبو آدار سنجرة بايتا تسعان حدد ناهز بنا ويفتا زحالتنا قاسي حقا تمكرو انكاب تسعان حدد سورانا جمرو نجزعتي قدمس عدمي أكحجرو جنات تقرألك أجمو قطرو نمسواتي نبور قطرو ذكرو السوء زمحلو كبريها إرترا دكاما نو يالوت دكاما كونه لما يمكروت نقات أبا إرترا كافاتشو ما يوردو إرترا دكاما سلونا مثل تنكرا سلونا أمول جري ما بنا كدمو بنا حل مدافنا ما بنا ينبلي أبي عمي لي سهداي ربا إنك السيمودا ما بنا ينبلي